ድሕሪ ወርሒ ኸም በዓሎም ናብ ገምገም ባሕሪ ገጾም ወሲዶም ናብቲ መጀመርታ ዝሓወሉ መዝርዓ ከባቢ ኣብፂሖም ክጥርንፎም ቴሌፎን ደው ኢሎም ተመርቃፎም ከምዚ ኢሉ ክሓልል ኣይተጸበይትን ካብ ሓደ በዝሒ ግዜ ኣብ ቅድሚ ሰብ ኣዋሪዳ ኒዒቓቶ እዮም ዝገበራ ኣይበሉን ሓንቲስ ስለ ዘፍቀራ ጥሒም ንዘፍቀረት ልቢ እንተኽኢልካ ትቕበላ ኣይኮነን ግን ክተዋረዳ ጽቡቕ ኣይኮነን ዝብል ዘረባ ንጎኒ ገዲፍያ ክሳብ ኣንስኻን ኣብዚ ዓለም ቤና እንተርፍ ሓራይ ክብለካ ዘይሕሰብ ክትብል ዝበፅሐት ኩሉ ሙሉ ኣብ ግምቲ እትያ ሰብ ኮነኒ ዝብል ተስፋ ይነበራን። ይኹን እምበር ናይ ውሽጣ ውሽጡ ገይሩ ክሕግዛ ምስ ነፍሱ ቃል ብዝኣቶ መሰረት ሳላ ዝሓገዛ ካብ ሞት ተሪፋ ምስቲ ጽቡቕ ገይሩ ዘደልደለ ሰብነታ ናብ ኤውሮጳ ክትኣቱ ተምኣዱ ዘላ ከምቲ ሓሳብ ልባውን ኤውሮጳ ኣተወት ቤና ግን ኣይኮነት ምስኡ እምበር ኣብ ዓዲ ጣልያን ብሰላም ምስ ኣተው ክልቲኦም ተመስገን ኣምላኽ በሉ። ጉዕዞ ባሕሪ ዘፍርሕን ናብ ሓንቲ ንእሽተይ መርከብ ፀቕጥቅጥ ዝመልአን ነይሩ። ሰብ ናብ ድሌት ኣፋሕ ኣብ ዝበለተሉ ሰዓት ተታሒዞም ናብ ሚላኖ ኣበሉ። ኣብቲ ንግዚኡ ሓገዝ ዝሕውታ ክዕቀቡ ስለ ዝነበሩ ክሳብ ናብ ካልእ ሃገር ኤውሮጳ ዝኸዱ ኣብኡ ኣፂሎም ነብሶም ኣብ ምምላስ ኣድሓሙ። ዝተዳኸመ ሰብነታ በብቁርበ ተማሓሸን እናደልደለት መፅአት። እዚ ኩሉ ክኾን ከሎ ካብ ጎና ኣይተፈለየን ብዘይበቂ ደገፍ ይገብራ ነበረም። ነዝታት ኣብ ግምቲ እትያ ምስቲ ኣብ ሃገራ ክላትን እቆ ዝነበረት እንዳገናዘበት ብጣዕሚ ተገረመት። ኣብ ልዕሊ ዘለዎ ኣክብሮት ሕጂ ሰማይ በፅሕም ኣብቲ ሰብ ዘላይ እወን ኣብ ጎና ምዃን እሞ ከዓ እቲ ኩሉ ንዒቓቶ ክላ ንልባ ትንከፉም ብእቲ ገብሮ ዝነበረቱን ተጠኣሰት። እንታይ ኮይነ ክንዲ የፍቅረኪ ዝበለኒ ማዕረ ክንድኡ ዘዋርዶ ዝነበርኩም ከም ግብረይ ስባ እንተዝኸውን ካልእ ነይሩ። ኣፍቂሩ ንዝመፀካ ሰብ እንተኽኢልካ ትቐበሉ ኣይከኣልካን ግን ክትፅወተሉ ፅቡቅ ኣይኮነን። ሰብ ድማ ከፍቅር ስለ ዝደለየ ጥራሕ የፍቅር ማለት ኣይኮነን። ካብ ኮነ ንዝኾነ ሰብ ከፍቅር ይኽእል እዩ። ንኡን ከምኡ ገጢሙ ንኣይ ኣፍቂሩ ኣነ ግን ምስ መሓዝቲ ኮይነ ይላገፀሉ ነይረም። መቼም ወዲ ሰብ መዋዕሉ እንዳተጋጊ ኣይነብርን እዩ። እዚ ዝሓለፍ ኮነ ሰሓራ ጉዕዙ ድማ ክንደይ ነገር ምሒሩኒ እዩ። ብዝኾነ እቲ ቁም ነገር ካብ ጌጋኻ ምምሓር እንድዩ ብመልክዕ ድዩ ብካልእ ነገራት ተመኪሐ ድሕሪ ሕጂ ሰብ ከይጎድእ ምስ ነብሰይ ቃል ኣትየ ኣለኹ። ወረዚ ኩሉ እንዳሓገዘኒኸ እንታይ ኮይኑ ፅቡቅ ገይሩ ዘየለኒ ክሳብ ሕጂ ኮሪሉ ኣሎ ማለት ድዩ? ካብታ ፅማቕ ዝደፋዕክሉ ሰዓት ኣትሒዙ ሕልም ኢሉ ዝነበረኸ ንስደት ወፂኡ ነይሩ ማለት ድዩ? ከም ሰብ ከማን ድሓይ ክገብር ዘይፈተንኩ ኣብ ሊብያ ክንራኸብ ኢና ኢለ ፈፂሙ ሓሲብ ኣይፈልጥን። ኣብ ሂወት እንታይ ከጋጥም ከም ዝኽእል ኣይፍለጥን ክበሃል ሓቂ እዩ። ይገርም እዩ። ብዝኾነ ሳላ ዝተራኸብና ጠቒሙን እዩ። ንኢካ ዝገደፍካዮ ሰብ መፂኡ ብሓልዮት ክዕልካ ከሎ ካብ ዝኣቢ ምስኣር የለን ስኢሩን እዩ። በቲ ኮነ በቲ ስለቲ ሓልዮቱ ኣብ ትሕቲ ፈጣሪ ምስጋና ይግብኦ እንዳበለት ኣብታ ንእሽቲ ዓራት ብሕቑኣ ደቂሶም ነታ ናይ ተደራቢት ዓራት ኣብ ልዕሊያ ዘላ ፍርናሽ እንዳረኣየት ምስ ነብሳ ትዛረብ ዝነበረት ስማዕno እንዶ ሄኖክ እንታይ ኮንከ ኢኸ እዚ ኩሉ በዲለካ ክንሰይ ሓሊትካ እንዳረኣኻኒ ከለኻ ክትዛረበኒ ፍቓደኛ ዘይኮንኩም ንፅባሒቱ እንዳተመስሐ ተሓቶ ዘላም ክምልሰላ ኣይተሰምዐን። ከምኡ ይሓይሽልካዮ ምሽ ዝዛረበ ከለኹ ምስ በለቶ ደጊማ ግዳው ሊድያም ከም ሓንቲ ጓል ሃገረይ መጠን ኣብ ግዜ ፀገምኪ እሞ ከዓ ኣብ ስደትን ሊብያን ካልእ ክሕግዘ ክግቡእ እዩ። ምሽ ሓደ ግዜ ዝፈትዎ ዝነበርኩ ዝኾነ ዘይፈልጦ ሰውን ከምዚ ንኣኺ ዝገበርኩልክ ምስ ገበርኩሉ ነይሮም። ስለዚ ኣይትሰከፊ እንኳዕ ብሰላም ናብቲ ሰብ ዝበፅሖ በፃሕኖም። ካብዚ ኢኑ ኣብ መንገድና ክንገብር ኢኖም ንኣኺ ከም ትምነዩ ይፍጠረልኪ ንኣውን ከምኡ መቸም ትምክሒ ፅቡቕ ከምዘይኮነ ግዜ ምሒሩክ እዩ። ኣብዚ ዓለም ዝኸበረ ነገር እንተሎ ሰብ እዩ። ሰብ ክቡር ፍጥረት እዩ እሞ ሰብ ኣክብር እዩ። ኣብ መፅእ ሂወትኩን ሰናይ ምንኤልኪ ንኣኺ ብምፍቃረይ ሊድያ ኣይተኣሰነ እዩ። ሰብ ኮይነ ንዝኾነት ጓል ከፍቅር ድማ መሰለ እዩ። ምናልባት ንፅሖ ልበይ ኣብዘይኸውን ቦታ ብምዝርአይ ፅቡቕ ምሕርቲ ክሓፈስ ብዘይምኽኣለይ ከም ሰብ ክስምዓኒ ግድን እዩ።
ልበይ ሰርኪ እኺ ነዚ ክሓብኣል ከይደልኒ ነዲደ ተቓፂልየ ብዝኾነ ምስ ሰብ ከኮነ መድሓኒቱ ትምክሒት ገዲፍኪ ሰብ ጭነዩ ኣብዚ ዳርጋ ወርሒ ጌርና ፅባቐኺ መመሊሱ እናደምቐ ይመፅእ ኣሎ። ጽብቕቲ ኢልኪ ክትጀሓሪ ኣብ ዝጀመርክሉ ነቲ ኣብ ሊብያ ዝነበረት መልክዕኺ ዘክሪ ምዃን ብናይ መስትያት ክትርእዩ ኣነ ዘይነግረኪ ቅድሚ ሕጂ ጽባቐኺ ምስ ጽባቐ ዕምባባ እንተተወዳድረ ኢለኪ ነይረ ንሽ ረጊፍኪ ነርኪ ከምቲ ዕምባባ ዕድል ጌርኪ ግና ካልኣይ ግዜ ካብ ወርሒ ክትደምቂ ዕድል ተዋሂብኩሎም ይኹን እምበር ንክትጀሓርሉ ኣይኮነን ካብ ጌግኡ ዘይምሓር ሰብ ኣሸ ጥራሕ ይሃራይ ዶ ኢዱ ሕጂ መመንገድና ክንገብር ኢኖም ኣነ ብስኸዶ ሃገር ወሲነልኹ ርክብና ኣብዚ ከበቂ በላ ዓይና እንዳጠመትም ከበቂዒ ዝብል ዘረባ ምስ ሰምዐት እንታይ ከም ዝኾነት ውሽጣ ክሕመስ ተፈለጥም ከምዛ ብዘይ ክዳን ኣብ በረድ ዝገደፏ ከተንፈጥፈጥ ጀመረት። ንእለቱ ገጻ ሕዚ ዝበለ ስምዒታት ተፈራረቐ ብኸይ መፃ ኣዒንተው ንብኣት ቆፀረም ንውሽጢ ክትሕዞ ተቃለሰት ንብኣስ ኢሩ ግዳ ጥብ በለሙ ኣብ እጉርተ ኣልቦም በጃኻ ኣይነፈላለ ዚ ዓይነቱ ኣጠማመታት ተጥምቶ ነበረት። ቀሲሉ ዝጀመረ ንብኣት ውሕጅ ክቅየር ግዜ ኣይባኸነን። ተፈርሻሕዳም ብደገ ንዝመፅእ ማይ ዝተሓፀበት ምስ መስሎ ነይሩ። ማይ ግን ኣይኮነን። ናይ ምንታይ ምዃኑ ነጊዜኡ ዘይነፀረላ ብርቱዕ ንብኣት እምበር ሄኖክ ስቂሉ ይእዛባ ነበረ። መወዳእቱ ከምታ ዘላታ ዝኾነ ክእብዳ ከይፈተነ ብድድ ምስ በለ ኢዳ ሰዲዳ ከሮ ኣቢላ ሓዘቱም ገፁ ካይመለሰ ጠጠው ዳኣበለ ግና ዝኾነ ዘምልኦ ቃል ኣይነበረን።